ገሩ ንስ ጎረቤት ቢና ተፈቲሩ ክተትየ ክተትየ ውሬ ኔረ ልፍዐይ ኩዒት ከምትያ ህዝቢ ተሰውጊጉ ገዝኡ ዓፂኡ ንብረቱ ሓዲጉ ናጣዕሞ ውዕረ ብድፋዕና ያቱ ነበር ሓደ እዋን ኣብ ከምዚ ኣጋጣሚ ጸብቕቲ ጓል ኣብ መንጎት ህዝቢ ኣድኪምዋ ናይ ቡሬ ጽርግያ ክተሳሊ ካብ ርሑቕ ርእያ ክተሳሊ ካብ ርሑቕ ርእያ ሰጓየ ጦራ ተቐቢለ ከጻናንዓ ካዕልላ ጀሚረ ጸያፍ ልሳን ትግርኛ ዘይመልኽ ከምሕረላ ክምስጥ ክማሪኽ ከምሕረላ ክምስጥ ክማሪኽ ሳው በል ድሃንኩን ጌታ ምሳካይኩን ክንራከብ ኢና ስልሙድ ኣምቼ ሰይመ ፋቢል ግንባራ ስዒመ ቆቕገጻብ ደረተይ ጌረ እጆኽ ጽብቕቲ ክንዕወት ኢና ኢለ ኣምቼ ኣፋንያ ኣይ ቡርየ ጽርግያ ኣብ ችች
ናይ ቡሬ ጽርግያ የቀንደል ናይ ቡሬ